حقوسنا خبرو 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 سلام كبرات تخاتلتنا خميس أنيحكم بأركس چامبيون إيرترا زازيمنا ناب ودر تور دي فرانس تمليسنا لنا كل جزية خاسينا ما سمرة نزور در تور دي فرانس مس كيلاتا تعذبتي كمون أصلت أنتي دقفتي أبزور الدر كمي كم زول غتسأل خنا قرب لكم ينان لو من بأر مستنتان قدم بشغلتا أبي الهافتم نزناي لو قدامي مدرخ كمي كم زنبر تعزبت كافلنا يو فلما جن يوهانا نقول هزب إيرترا أوشتن وتسأن لمون أب قدامي مدرخ كلا يكونوا أولمبيكا وتقدمي بنيام قرمي بمعواتو نتنايز حلف عامت كبرن معك أب جمير والله سلزي نقول هزب إيرترا أوشتن وتسأن دقيمة يوهانا قبل فتو يوهانا انقو حقوسنا خبرو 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 فلما أبيل نقو حقوسنا ساندي سكبل حالنا تور دي فرانس جميرنا لنا بعوت ون جميرنا لنا سك فلما ملسيلكا زحلف سو من چامبيون إيرترا تعزيوناينا أولمبيكا بينام غرماي زن صبارق ونبر ودر أب قدامي مدرخ كالو مخا كلا يكون تعويتو مسكبل الناس أتيركا بقعتنا بينام كمي كم زلو كل نجارو تقلصنا وطبعا لها أبدأنا شامبيون إيرترا بينام مسي خلو زرعينا بقعت سو انتاير إنا مسيلكا تي معواتن زي معواتن كالا رستي سو كنت وتاخ جمر كبلات حيزو ساواتي أقام فتسمتا مالتي الزرقيز نبر كزور كله ولا تمخاد بريك أوي ولا كل نجارو بحتيرو تي كومونو تبو إنيرو هجي ناتو خان تايدر إنا ولا لما عنتي تي أمونغوم تي أقربو منيرم تي انترفيوز قبرلو تحتتو كومونو تبوكم دلو كمي عند مدلوات كم سدالو نغيرنا سوجي بغبر نحنا رينا بعدنا متي اب تصاوتو او در تنصباري بتخكل كنمسكرلو نخل مالتي ابزانا لو ما انت صوتا خات طرينا نافت موداتا خينا خيد امبر افتا اغا موداتا زغبر حجي بينام اتنايتو وقعاتو زمسكري قديمو افت موصو زغبو ساعات نلعل تنقاقا نسيفتي نقدمت متي لي حسبانا مچم نخال نتكروس كوم خون يلا حسيبو خون خلي سو طرح يزملسو كن نسيفتي لي يمتيو قديم يمتيو 20 كيلومتر كترف كله نقدمت ممصو دحرتي كروس ويند مستفتره كتغواجاجل كله افت قدمت مصنح نعو تقيمو تريفهم من على جنات ميلان كو دحر تريفهم من افت خلاي جروبو شعود احنا حنسا اسوتي غاب تفطيرو نخشفونا خبيسه زخونه بينام كنت قدمت مصنحو تقيمو هجي زهلو بقعاتو سي يمسكللكا مسمول تسفانا إنا نزي تورك نريو مالتي صبغسك أفتا انترميديت نبرت خنملس كاو جميرنا نطبي كخسر عيدل النير بينام كم نصرخ أب انترميديت وني قصر نيرسك بس جميرنا خمير تريخه وسو كلهم توم ناي قتلا ماليا زوادادرو ناي جرينجيسي قدن يوم نطبينا أكب كان توالا ليس زخون نطبس قدن يا خاوم تقبر قنت وصدو ريسك كاو وحدي نعو عاب ريسكاي توصدو لني خانت أمونغو زقبر مخنياتو قد بيوم تتعاد استزنبرو اتي توصدو نطبي سلا تدمر توصدو ريسك وحدي سال ساعاتيو عساتا حمشة نطبي أخولي تي نطبي ناي موسى تخلو دليتو كتري خلاها قن نتي قتلا يلو سزمتا قد نتخقبرو زقبو أغيرو إليه حسب صبغ عبيل تا استفترت قجلة خمس تقول تصنع حقا بركز زبولو تقدمتيهم تقول جلا خيدا نتجزيون كاب جزية ناب جزية تنبراس كاب قلتيفا ناب عسرة نحدن كاليت أبسي حتى ندقنا كاب 4 كاليتون درجة حلفتن قداميتن دحريتن قجلة نزع كيبات خير نيرة أبزز نبرة ناي بنيام كمي رخيب كايو نتوصيتون كساب كمي كمزق مخانة ترتير كايو مهنياتو توم مسؤول نبورو بعلمنيم تم كتبتها ودرك أن خسقو بجاكا فليبسان الكات حاسب وابزا ناي قداميتو مدرخ حجي نحنا بملء كلهم توما بسبرينت زدمعو ناي شوكا تقادمتي بحبار كودو نير تثبيتنا شعوقهم فلالي مالتي منا بصبو ومنا اللو مني هم فلالي نيرو تثبيتنا ግን ሰፈል የሆነታት ካ ተፈጢሩ ማልቲ ኩሉ ግዜ ከምዛ ዓይነት ንፋሳት ክመጽ ከሎ ሕጂ ኢንቪዚብል ማውንቴን ዘይር ጎቦታት ተባሂሉ ይዝጥቀስ ሕጂ ክሮስ ዊንድ ካ ቶም
ምኩራት ተጻወቲ ከም ባዕሊናስ ቪንጊጋር ነይሮም ኣጋጣሚ ፍትቅድሚት ነቲ ጉጅለ ንኽፍጠር ዓብተራ ነይሮም ማለት እዩ ድሕሪኡ ፊሊፕሰን ከም ዘሎም ዝፈለጡ ኸዓ ኣልፔሽን ይግቦም እዩ ዋላ እንተ ተዓወቱሎም ማዓንተሲ ይግቦ እቲ ዘውፅዎ ፃዕሪ ዝሰርሕዎ ስራሕ ርኢና ኢና ቢንያም ሕጂ ደጋጊምና ኢና እምበር ማለት ኩሉ ሰብ ዝሰማምዐሉ ውልቃዊ ብቕዓት እዩ ዘርእየና ዘሎ እምበር ኣብ ናይ ጋንታ ሓገዝ ሕጂ ኣይረኸበኖም ማዓንቲ ከም ሓደ ዓብዪ እሹ እየ ዝቆፅሮ ነዚ ማለት እዩ ምክንያቱ ናይ ጋንታ ሓገዝ ክትረክብ ከለኻን ባዕልኻ ብናትካ ኢፈርት ትወፅእ ከለኻንሲ ፍልልይ ኣለዎ ምክንያቱ እቲ ኮምፎርት ዞን ሒዞም ሞዮም ዝኸዱ ነይሮም ንፊሊፕሰን ብዓይኒ ሞያ ክትሪኦ ከለኻ ሕጂ እዚ ንቢንያም ሓደ ርእሱ ዝኸኣለ ቻለንጅ የጋጥሞ ኣሎ ማለት እዩ መሰናኽላት ኣለዎ ሕጂ ቢንያም ንዑ ሰጊሩ ብቕዓቱ የርእየና ኣሎ እቲ ዝተፈጥረ ኩነታት ናይ ሎም ማዓንቲ ግን እዚ ክንፅበ የለና ዋላ ፅባሕ ኣብ ዝመፅእ ውድድር ፍላቱ ኢልና ጥራሕ ደይኮና ከምዚ ዓይነት ኩነታት ክፍጠር ነቲ ኩነታት ተጠቂሞም ከዓ ጉጅለታት ክማቕሉ ከም ዝኽእሉ ፈሊጣ እታ ጋንቱ ናይ ቢንያም እታ ኢንተርማች ጋንታሲ ኣበርክቶ ክተርኢ ክትክእል ኣለዋ በቃ እዚ ኩሉ ሰብ ሕጂ ኣብኡ እዩ ዘሎ ስምዒቱ ስለምንታይ እያ ተኣበርክቶ ዘይተርኢ ዘላ ወይሲ እንታይ ዓይነት ተቓደምቲ ሒዞም ስለ ዝመፁ እዮም እቶም ተፃዋቲ እንታይ ዓይነት ብቕዓት እዩ ዘለዎም እንታይ ዓይነት ቁመና ኣለዎም እንታይ እዮም ከርእዩና ሎሚ ዓመት ከዓ ዓሚኹም ነቕፎም ነርና ሎሚ ዓመት ከዓ ከምኡ ክድገም ከሎ መቸም ነታ ጋንታ ኣብ ምልክዕ ሕቶ ይእትዋ እዩ ዋላ ናይ ጋንታ ማኔጅመንት ዋላሲ ይፀሉ እዩ ምክንያቱ ቢንያም ዝኣክል ቀጠልያ ዝወሰደ ተወዳዳራይና ሃለዎ ከሎሲ ከምዚ ዓይነት ምምቃላት ክመፅእ ከሎ ዋላ ሓደ ብውሕዱስ ሓደ ወይ ክልተ ድሓንተ ካልእ ቁፅሪ ንግደፎ 4-5 ዝነበረን ጋንታታት ነይረን በዓል ኣብኑር ዲማር ነይሮም እዮም ኣብቲ ሜዳ እኮ ኣይነበሩን ኣይኮነን ስፕሪንተራት እኮ ነይሮም እዮም ፊሊፕሰን ጥራሕ ኣይኮነን ነይሩ ቢንያም ሕጂ ካልኣይ ምውፅኡ ከምዚ ቀሊል ጌርና ክንሪኦ የብልናን ግን እታ ጋንታ ሎማዓንቲ እንታይ ርኢኻ እንታይ ኢልካኒ ሕጂ ናይ ኢንተርማች ድኽመት ተንፀባሪቑ ማለት እዩ ጽቡቕ እስከ ኣልፕሲን ምስ ጃምቦ ቪዝማ ናይ ብሓቂ ተባራሪዮም ሰሪሖማ ዶ ክንብል ንኽእል ምክንያቱ ዳርጋ ክልቲኦም ብዘይ ቀል ዓለም ባራረይ ነይሮም እሞ ልዕሊ 3 ተፃወትቲ ኣብ ክልቲአን ጋንታ ከዓ ነይሮም እዮም ናይ ጋንታ ስራሕ ሰሪሖም ክልቲኦም ክንብል ንኽእል ተባራሪዮም ትኽክል ሕጂ ንኣብነት እንታይ ንብል መሲልካ እዚ ፕሮፌሽን ምዃኑ ቱር ዲ ፍራንስ ዝረኣየኒ ሓንቲ ኣብ ሓደ ፍጻመ ሕጂ እንታይ ርኢና ነርና ኩሎም እቶም ኣብታ ግሩፖ ዝነበሩ ተቓደምቲ ከዝርዋ ርኢና እዮም ቢንያም ንባዕሉ ንቕድሚት ወፂኡ ነይሩ እንታይ እሱ ሕጂ ፕሮፌሽን እዩ ስራሕ ግን بحلفنت كاشعو قالو كيلومترات مغيلهم كاشعو بحلفنت توسدو زربع كانت سلت تهلو تزربحو كرب حلو يلو كم عينت فصاميتات كم عينت سغمتي يوسد حلفنت يوسد اذا سيلكا نعاخصو غلا زي كون سي قطر يا بيلهم قلطيفهم كاشعو تم البيشن كم زواصهم فليتهم فيليبسن كم هلاو افتا جروب قال ايش يلن تاقند في حسابات انت فيليبسن افتا جروب مهلاو شعو انت تبل ناي مدرخ عوت ازيو كبري ناي مدرخ انا عامي زرخبنا ناي مدرخ عوتات ماشي ما قليلنا نري نخلنا ناي مدرخ عوت كبر سلازخ نتنا مدرخ عوت نخمطو اسو سلازمطو خا نابنت بينام لو ما انت قدامي اتني تتخون اب تاريخ قدم مشكلتاسي حدا كساي مفت مصحفنا نيرنا مالتي ايرتراوين تايم بلنا بيچا ماليا ملبسنا نيرنا اذا قليل تاريخ ايكونن سلازي بينام جن كنريو خلنا تاعنتو يتنكفول كانتا نسو انا تاتيري تاغانتا البيشنت بحال غانتا زوت اوتو ايفرت لو معانتي كبري يغبايو تعاوتون يغبومي غن شعو افت وددر كن خلنا ولا فيليبسن اتي زنبرو ناي سبرينت ناي شوكا لو معمد توادار خوين خمس قربون اري ناي مالتي زين نعق نجر اي نبرن ولا تسرحهم صفوف ولا سبرينت افتي ني شيء كم زناي مصباب تمثل قال نجر ني ناسو كم حد عاب نجر اينرينا بينيام غرماي توادار خم مخانو انصباريقنا تسفا غيرنا نزي لما عمل زلو تور فرانس ابت قطليا مالا تسفا غيرنا لنا مهياتو طبق مناس زرعنا يبينا البيشنجن موالدرت زي بالله زغبا اسرح سريحا نعاوت تركب غانتا مخانا خارينا مالتي كم زغلص صنحها بجكا البيسين جابو فيزما خالوت غانتاتاتون 4-5 زنبر نيرن يناو بيني بينيام نيرو خمس نغلص دلنا ابزناي بينيام بينو مخادو نتا غانتا حجنتي حلافنت كشكمايو غانتو ولا حدا ون يكون مسؤول زي منبارو وزي جي نحنا حجينا نابنت ابي انتي ابكم يكون تتالو اي نفلطنا منالبات اجي بينام يركب نير تزخون مو بتليفون انترفيو تغيرلو يتحاتيت نير تتخون مغلصو نير مهنياتو غانتاسي كم تيم نحنا خدنا بخلنا خساقندو حزننا حرقن زلنا كم تيم مسؤول زي مهلاهم قال نجر كبركتلو زي ما خالهم ولا تم تتصاوتوا ولا تم غانتا خمز حزنون نزمت خا انتي ما حيشم كاتو خمز لهم تراديهم كم زاتو رغصنيا ግን
عقمتات انت راخوينوتي كم زغبرم دول عقم مس انت راخوين ግን ኦሮማይ ከም ናይ ዓሙን ሎማ ዓመት ቢንያም ብዙሕ መሰናኽላት ከጋጥሞ እዩ ማለት እዩ ምክንያቱ ናብኡ ጥራሕ እንተ ወዲኡ ኣደራዕ ባዕልኻ ቦታ ክትሕስ ባዕልኻ ስፕሪንት ትገብር ክብድ ዝበለ እዩ ግን እዚ ድራኣናዮ ብቕዓት ናይ በዓል ዮናስ ቪንጊጋርድ ናይ በዓል ታዲ ቦጋጃ ታዲ ቦጋጃ ብዙሕ ምንቅስቃስ ኣይገበርና ኣብዛ ናይ ሎማ ዓመት ዝነበረት ግን እቲ ክሮስ ዊንድ ረኺቦም ከምዛ ዓይነት ፍጻመታት ክወስዱ ምፍታኖም ከዓ ናይ ፍላት እዩ ሞ እዚ ናይ ስፕሪንተራት ኢሎም ገድፎ ይደለዩን ዝኾነ ፍጻመታት ተረኺቦም ከምዛ ዓይነት ተሪኦምና ነቲ ፀወታ ነቲ ውድድር ነቲ ቱር የመቁረ እዩ ጽቡቕ እስከ ኩላህና ክንዕዘቦ ከም ጸናሕና ገለ ተዓዘብቲ ኣጸጊዖሞ ገለ ክብሉ ጸኒሖም ገለ ከዓ ከም ዝገልጾ ጸናሕኻ ከምኡ ይመስል ናይ ፀወታ ባህሪ ክትብል ጸኒሕካ እሞ ኣብዚ ዘለካ ርእይቶ ዋላ ኣነ ሕጂ መጀመርታ ከምዚ ኣጸጊዕ ወይ ከምዚ ይገለ ኣይበልኩ ነይረ ካልኣይ ደጊማ ምስተራእየት ግን ኣብ ስፕሪንት ሕጂ ንኣብነት ቢንያም የዋፅኦ ስለዝኾነ መቸም ሕጂ ኣብ ናይ ቢንያም ኣይንዛረብን ኢና ኩሉ ግዜ እንታይ እዩ ተመክሮ ኣጥሪዎ ዘሎ ልዑል ስለዝኾነ ሕጂ ተጋጊዩ ከምዚ ኮይኑ ኣይንብልና ግን ዋፀኒ ኢሉ ቢንያም ኣብ ምትሳእ ጥራሕ እዩ ዘለኹ ትሊዳውት ኩሉ ምስ ወድኡ ልክዕ ክቅድሞ ናይ ምሕሳብ ድሌት ኣርኢ ነይሩ ክቅድሞ ቀዲሙ ንክትስእ ቢንያም ጀሚሩ ነይሩ ሕጂ ብሄድ ብፊት ዝተሳእለት ስእሊ እቲ ክንሪኦ ፀናሕና እቲ ቪድዮ ብቅድሚት ተሳእለ ቪድዮ ስለዝኾነ ሕጂ እሱ እንታይ መሲልካ እንታይ ርኤካ ከምዚ ሓሊፎ ነይሩ ሓለፎን ናይ ቢንያም እንፅርታ ኣይነበረትን ንሕና ሕጂ እንታይ ኢናና ክሮስ እንተደኣ ክቕፃዕ ኮይኑ ቢንያም እዚ ፊሊፕሰን ክቕፃዕ እንተ ዝኽእል እንተኮይኑ ቢንያም ቅድም ክሓልፎ ነይርዎ ንቅድሚት ክመፅእ ነይርዎ ሽዑኡ ማዕሪኡ ወይ ድማ ቁርብ ቢንያም ቀዲሙ ተራእዩ ኣብ ዓይንኻ ክትሪኦ ናኽኣልካ ንምንታይ ኣፅቢብካ ተባሂልካ ናይ መቕፃዕቲ ስጉምቲ ይውሰድ እዩ እዚ ግን እንታይ ኢና ርኢና ፊት ስለዝነበረ ቢንያም ክትስእ ምሽሪናዮ ብድሕሪኡ ፊሊፕሰን ከዓ ኣኸሎ ተኸቲልዎ ንዑ ተስዩ ምስተሰአ ግን ጋብ ከም ዝነበሩ ኣብ መንጎም ካ ይርኤካ እዩ ምክንያቱ ፊሊፕሰን ክሮስ ናገበረ ከሎ ንቢንያም ኣይተንከፎን ጋብ ስለፈጢሮም ዝነበሩ ኣብ መንጎም ዋላ ኣብቲ ክውድኡ ከሎ ተሪኢኻ ክልተ ብሽክለታ ዝእቱ እዩ ግፍሒ ነይርዎ ስለዚ ሪኦሞ እዮም ኢለ ዝሓስብ ኣነ ሪኦሞ ስለዘይ ቅፅዖም ገዲፎሞ ዝኾነ እምበር ናይ ክሮስ ናይ ምግባር ካብ ፀጋም ናብ የማን ናይ ምኻድ ክሳይ ነይርዋ እዩ ቁሩብ ምንቅስቃስ ነይርዋ ናይ ፊሊፕሰን ግን እሱ ብዓይኒ በቲ ናቶም መለክዕ ስለ ዝርአ ንዕኦም ኢኻ ትገድፎ ነቲ ዳንነት ንዕኦም ናይ ዳንነት ስራሕ ስለ ዝኾነ ንሕና ግን ብዓይንና ብሓደ ሸነኽ ጥራሕ ርኢኻ ዝፍረድ ኣይኮነን ብጎኒ ከሪኡኻ ከለኹም ብኩሉ ዓይነት ሸነኻ እንተሪኦምኻ ግን እወ ክሮስ ነይርዎ እዩ ምትንኻፋት ነይርዎም እዩ ከምዚ ክትብል ትኽእል ግን ከምኡ ዓይነት ሕጂ ፊሊፕሰን ከዓ ተደጋጋሚ ከምኡ ዓይነት ባህርያት ስለ ዘለዎ ምስ ከምኡ ከዓ ንሕና ቀልጢፍና ልግብ ኣቢልና ኣለዎ ስምዒት ከዓ ድሌት ከዓ ናይቲ ናይ ቢንያም ንክዕወት ዘለና ድሌት እዩ ግን ሎማ ዓንቲ ዘሰንብድ ክሳይ ርኢና ተቐልጣፈ ናይ ፊሊፕሰን ኮሙንዲስ ዝቐጠፈ ናይ ዓለምና ይድበሃል እቲ ካብኡ ክንሪኦ ዝግባአና ኣርኢና ቢንያም ከዓ ተዋደርነቱ ኣርኢና ኢለ ጥራሕ ዝገልፃ ትኽእል ሎማ ዓንቲ ጽቡቕ ኣቤል ዋላ እታ ቅፅበታዊ ውድድር እንድሕር ኢናያስ ብዙሕ ጋብ ዘለዎ ገይሩ ኣቲ ፊሊፕሰን ናይ ቢንያም እውን ከምኡ ተጨቃጭቆም ኣይኣተውን ቢንያም እውን ካልኣይ ኮይኑ ከኣቱ ከሎ ብዘይ ዝኾነ ተቃፃፂ እዩ ዳርጋ ድሕሪ ሙሉእ ሮታ ናይ ቅድሚት ኣትይዎ ወዲእዋ እዩ ስለዚ ኣብ ክልቲኦም እያ ነይራ እታ ቅፅበታዊ ውድድር ክንብል ንኽእል ዶ ኣልግባ ኣቢለ ከዓ ኣንዊሖም ከጀሚሮም ማዱ ክንብል ንኽእል ዋላ ሕጂ ንኣብነት ብዛ ዝበልካ እንተረኣ ኮይና ኣብ ክልቲኦም እያ ዳርጋ ነይራ ድበልናዮ ወብ ክልቲኦም እዩ በቃ ዋላ ሎማ ዓመት ሕጂ ክመፅዎም ተረኣ ኮይኖም ናብዚኦም ሕጂ መነመን ኢኻ ትእትወሎም ምስካ ጆናታን ሚላን ኤጌንቲኦም ኣፍታ ድሕሪት ነበሩ ሚሮር እሳቶም ኢኻ ትእትወሎም እቶም ክልተ ሰባት ኢኻ ትውስኸሎም ትኽእል ተዋደርቲ ክኾኑ እዚ ኣንዊሖም ጀሚሮም ድበልካያ ግን ተገዲዶም እዮም ሕጂ ሊድኣውት ተወዲኡ ሊድኣውት ምስ ተወደአ ግድን እዮም ክጅምርዎ ዘለዎ ምክንያቱ እቲ ተፈጢሩ ዝፀንሐ ፔስ ትቕልጣፈ እንተደኣ ዝሒሉ ንሓደ ስፕሪንተር ኣሸጋሪ እዩ ካልእ መፅኡ ክደፍነካ ይኽእል እዩ ኣብኡ ናዕቑ ተፃወቱ ኮይኑ ነበሩን በዓል ቫን ኣርት ነይሮም ብዙሓት ሰባት ነይሮም ስራሖም ወዲኦም እዮም ሽዑ ስፕሪንት ናይ ምግባር ድሌት ስለ ዝነበሮም ብዙሓት ተፃወቱ ገብሩኹን ኣርኖ ዲማር ነይሩ ንባዕሉ ንምንታይ ነቶም ጋንቱ ዝሰርሑ ነይሮም ግን እዚ ውድድር እዚ ናይ ቱር ፍራንስ ውድድር ሕጂ ናይ ቢንያም እቲ ብሉፅነት ርኢናሉ ኢለ እየ ዝገልፆ ኣለኹ እምበር ኣብኡ ናይ በዓል ቫንደርፑል ዝገበሮ ስራሕ ሕጂ ክትሪኦ ከለኻ ቫንደርፑል ከም ተወዳዳሪ ወይ ከዓ ከም ሊድ ኣውት ከም ሰራሕተኛ ከም ዝኾነ ዓይነት ሰብ ኣብዛ ናይ ሎማ ዓንቲ ፀወታ ዘርኣየና ክሳብ መፈፀምታ ብሉፅ እዩ ነይሩ ስለዚ እሱ ኣውፂኡ ወዲኡ ከም ሓውሲ ቁር ስቴፕ ስለ ዝነበራ ደኺሞም ልክዕ እቲ ሊድ ኣውት ምስ ተወድአ ንፊሊፕሰን ተጋጊዩ ወይ ንቢንያም ተጋጊዩ ክልቲኦም ቀልጢሞም ናይ ምጅማር ድሌት ስለ ዘርኣዩ ኣይተሃወኹን ስለ ዝተዓወቱሉ ኣይተሃወኹን ነዊሑ ክጅምር ስለ ዝነበሩ እዮም ጀሚሮም ምክንያቱ ሊድ ኣውት ድሕን ተወዲኡ ንንፋስ ተቃሊዕኻ ኣለኻ እንተ ደኣ ክተዝሕሎ ፈቲንካ ወይ ክጥምት ፈቲንካ ኻ
ሓንቲ ሰብ ሰሪቕካ ሰብ ወዲኻ ኢኻ ከምዚ ንፈልጦ ቱር ዲ ፍራንስ ከዓ ነፍሲ ወከፍ ተቐዳማይ ከም ዘይነዓቕ ቢንያም ዓም ምሂሮም ስለዝኾነ ሎማ ዓመት ብፍላይ እዛ ናይ ሎማ ዓንቲ ዝሓተትካኒ ሕጂ እዛ ናይ ፍጻመ እዚኣ ትኽክል ልክዕ ስራሕዮም ሰሪሖም ክልቲኦም ክትስኡ ነይሮም ተሲኦም ናይ ዓቕሚ ጉዳይ ግን ይሸይ ዋላ ቢንያም እኮ ኪንዮ እቲ ካልእ ረቑሓይታት ክንጠቕሶ ዝፀናሕና እኮ ዋላ እቲ ኣስናን ናይ ምእታው እሪእየሉ ነይረ ሎማ ዓንቲ ሕጂ ከም ስንዝ እተዎ ኮይኑ ስማዓካ እሱ ሕጂ ናይ ድኻም ምልክት እዩ ምክንያቱ ይቃለስ ስለዝነበረ በይኑ ኣብ ንፋስ ተወፂኡ ባዕሉ ይቃለስ ገለ መለ ስለዝነበረ እሱ ናይ ድኻም ገለ ኣኸቲሉ ኩሉ ክእል እዩ ስለዝገመትኩ እቲ ካልኣይ ኣዝዩ ይዕግቢኒ ንዓይ ዮሃና ደበልካኒ መጀመርታ እውን ብትኽክል ዮሃና ንኩሎም ንህዝቢ ኤርትራ ንደገፍቱ ንኩሎም ንኣፍሪቃ ጽቡቕ ኣቤል ኣብ መወዳእታ እስከ ቅድሚ ናይ ጽባሕ መደብ ምስጋርና እታ ናይ ሚላን ዝወሰዳ ቅጥበታዊ ውድር ከመይ ትገልጻ ንምንታይ ኢልኻ ገይርዋ ማለት ቅድሚኡ ኣነ ዝበለት ጉሩብ እያ ሃዲማ ኣትያ ሚላን ኮ ዋላ ብሳላ ኣብኣ ዝገበረ ኮ ኣብቲ ናይ ጻዕዳ ማልያ ውድድርሲ ኣትዩ 10 ኣትዩ ሰላሳ ዝገበረ ኩሉ ግዜ ዝኾነ ነገር ግድን እዩ ሲቪ ናትካ እዩ በቃ ምክንያቱ ክንዲዛኣትዩ ዋላ እሱን ዝንዕቆ ይኮንን ማለት እዩ ዝናዓ ነገር ኣይኮንን ብኸምኡ እየ ዝሪኦ ግን ምናልባት ንሕና ዘይስተውዓልናሉ ገለ ነገራት ደቀቕቲ ነገራት ንዑ ዘገድሱ ነይሮም ክኾኑ ይኽእሉ እዮም ንቅድሚትኩም ምውፁ ብውሕዱ ቢንያም ምሽ ኣብቲ ናይ ዋይት ጄዚ ኣብቲ ናይ መንእስያት ቀዳማይ ኣሎ ቢንያም ኣብ ኑርሲ ኣብ ቶፕ 10 ኣትዩ ሳላ ዝተስአ ጽቡቕ ኣቢስ ከበል ንሰማዕትና ወይ ተዓዘብትና ቅድሚ ምፍናውና ናይ ጽባሕ ዘሎ መደብና ከመይ ክንዕዘብ ኢና ናይ ጽባሕ ውድድር እውን ተመሳሳሊት እያ ቁርብ ኣብቲ ኣጋም መወዳእታ ዓቐበታት ኣለዋ እቲ መንጎ ዘሎ ዓቐበት ብዙሕ ብርቱዕ ኣይኮነን ሕጂ እሳውን ብስፕሪንት ውዳእ ኢልና ኢና ንግምታ ናይ ፊኒሽን ዘላ ላይን ጥራሕ ዘይረኣኹዋ ዘለኹ እታ ፊኒሽ ዘላ እንተደኣ ንእሽተይ ስቲቭ ዘላታ ኮይና ንቢንያም ተርቢሓ ሕጂ በዓል ቢንያም እውን ጽባሕ እውን ናቶም ንዕኦም ተባሂሉ ዝተሰርዐ መድረኽ እዩ ከምዚ ሎማ ዓንቲ ዘጋጠመ ንኸየጋጥም ተጠንቂቑ ክፃወት እታ ጋንትኡ ድማ እቲ ካብኣ ክተበርክተሉ ዝግባኣ ሓገዛት ኩሉ ክተበርክተሉ እየ ዝምነ ጥንቁቅ ፀወታ ተፃዊቱ ብሰላም ክውድእ ይምነ ማለት እዩ ጽቡቕ ኣቤል እሞ ክቡራት ተኸታተልትና በዚ ተረኺቡ ዘሎ ዓወት ናይ ቀዳማይ መድረኽ ዮሃና ደጋጊምና ኣብ ካልኣይ መድረኽ ክንራኸብ ኢና ኣቤል እውን ስለቲ ዝሃብካና ትዕዝብትኻ ኣዚና ብሽም ኩሎም ሰማዕቲ ሲነማ ሰመረ ነመስግን ኣብ ካልኣይ መድረኽ ክንራኸብ ኢና ምስ ሰማዕትና ይቐኒልና ኣቤል